سلام زخبركم تخاتلتنا خميس نحكم امباركس ناي ساعات زي زيناتات سيزلكم مزيلكم مجمرتاغن ارجت زينا مينسترات قديات وزاي ايرتران يمنن اب كامبال اغاندا ركب اكايدوم منبرم تغليصو قيح بحري حوتين امريكان مشاركتن نابزي وصع عزقتي يتحلو وندو يخونو سلسة وتدرات امريكا بدرون تقتلهم بوركينا فاسو مالي كومون نيجر ابزباو دب ايكواس نبرن ابالنت ادس كيلنن كالوتن زبلو زيناتات حزنا مزيناكم لنا سناي مكتثال ሚኒስትራት ጉዳያት ወጻኢ ኤርትራን የመንን ኣብ ካምፓላን ኡጋንዳን ርክብ አካይዶም ነይሮም እቲ ድሕሪ ዝወፀ ሓበሬታ ከም ዘመልክቶ ጎኒ ጎኒ ዝካየድ ዝነበረ ዘይሻራዊ ምንቅስቃስ ሚኒስትር ዑስማን ሳልሕ መዘንኡ ሚኒስትር ኣሕመድ ቢን ሙባረክ ብዕለት 20 ጥሪ 2024 ኣብ ካምፓላ ኡጋንዳ ተረኺቦም ህልው ኩነታት ፀጥታ ቀይሕ ባሕሪ ማእከል ዝገበረ ዝርርብ አካይዶም ሚኒስትራት ጉዳያት ወጻኢ ኤርትራን የመንን ኣብ ርክቦም ወሲኾም ክልቲአን ሃገራት ንዝፀንሐን ዝምድና ከኣብያሉ ዝኽእላ መንገድታት ድሕሪ ምምያጥ ሓይልታት ሕቲ ኣብ ርእሲ ወሽመጥ ዓድንን ቀይሕ ባሕርን ንዝንቀሳቐሳ ንግዳዊ መራኸብ ዘካይድዎ ዘለዉ መጥቃዕትታት ጠንቅታቱን ናይ መጻእ ኣንፈታቱን ፍታሕን ኣተኪሮም ዘትዮም በተወሳኺ ፕሬዝዳንት ኢሳያስ ኣፈወርቂ ኣብ ቀዳማይ ርክብ ኢጣልያ ኣፍሪካ ቀዳማይ ሚኒስተር ኢጣልያ ኣብ ዝተረኸበትሉ ትማል ምሸት ኣብ ሮም ብናይ ድራር ግብቻ ተኸፊትሎ قيح بحري حوتين أمريكان مشاركتن نابزي وصع عزقتي كيتحلون تسجيو أبي من علامات حوتين معنا علي مزنقله أجرو حيل أمام أمريكا أستراليا بحرين كندا هولندن أبكر ميزلو بدو قليلا يمثلن بكل مدايات إيران زدقة في كجلك أما فرق حدار جميرو أب قيح بحري قبل أجروين نقدوين مرخب على 3 متقعدات كم زفت أمن دوز بلو 5 يمثل دما يرق له سبسلطان مكل خال أمريكان قبل ملسن مهاب سبق سو متقعتي أحيلهم كم زقطلو أب زملكته بعشران سلستن تري زهابو مجلسي سقاطات نمو قاد مرققان ጸጥታን ዞባ ቀይሕ ባሕርን ኣህግራዊ መስመራትን ንግድን ንምርግጋጽ ተወሳኺ ስጉም ትኽንወስድ ድልዋቲና ኢሎም እቲ መጥቃዕቲ ንዓለም ለኻዊ ጉዕዞ መራኸብ ዝዘርግ ኮይኑ ኩናት እስራኤልን ሓማስን ንማእከላይ ምብራቕ ናብ ሕንፍሽፍሽ ክመርሑ ንዝብል ስክፍታታት ዝያዳ ኣዕሚቕዎ ኣሜሪካ ግን ነቶም ስዑድ ዓረብ ትመርሖ ኪዳን ንኣስታት 10 ዓመት ዝኣክል ተቓሊሱ ዘይሰዓሮም ሓይልታት ሕቲ ክትዕወተሎም ትኽእል ድያ ንግስነት ስዑድ ዓረብ ብፍላይ ኣብ ጉዳይ ቀይሕ ባሕሪ ብዛዕባ ዘጋጠመ ሽግር ስቒላ ትዕዘብ ከም ዘላ ዝፍለጥ ኮይኑ ኣብዚ እዋን እዚ ዘተሰለም ስዑድያን ሕትን يغطل الله متقعت أمريكان بريطانيان أبيمن نمنتاي أتمتقعت قدم مجمر مسحوت زقبر زنبر الدبلوماسيا وركبات نتابق حرس تفتر خنتات نمهدا أي تعوتن تنتيجو كم زم خانوز حزنيو يبل فولي الأخ أمريكا أبيمن تيم لندر كينج أتي ببز حزبي زنبر الأخ بتاعت يمن زقات أصرحتي إسرائيل أبقى ذات كايرون زلا وفري أنصار مس فلسطينيين زلوا محبرة نمرقات مخانيهم زقلسو بقبر دمان زخونت مركب علامة بمقبار نابلات سرحتنياتن سعنتن أب حدا جايتولو ويليام اوكسلر أب تكال حسابات أتلانتيك كونسل أمريكان أباي بريطانيان بحيل حنخم مفداي وصاي خل أمارات كم زينبرن يأمن أب هجراو نقدي شمون تقندناي بحر مفتش نقطات اللوا فركانكا أب توسن من جندا عالمنا زخنا معكلاي مبرق زمدبرنين يبل حتي نحد خبزيهم مزعبوا بالمندب أزيو زي تلم دمن قد بقطع أب حدا قودي قمو اللود يبل مستر وكسلر ساعات أمن نبابرو دك سب زلوا ترى ردويم كتوا عبيد زقد السب نظام أقدس نقطات محلاو زلو واغا اي صحتني حالتات حتي كساب كندي صنعاتهم اتوجلن وتادروا حيلي حنت الاولاوي هاجر مالت سعود عرب كبده كم سخل اريو سلا دغف ايران كابترا منقسقاس ناب هليكوبتراتن كالات زمنا مسارحتات زلو سلطن حيل خخون بقعو صنعات كلتا خفالات الله دليت الله عمون الله دليتهم ناحوتي كسبر يلو زحسب سبيلن عموم كان صبر نخلينا زبل حساب جن الله يبل ويل وكسلر يخون برحوتي نزعبي حيلي أمريكان ناهجراوين محازوت هاجراتن كقالسون كالوجن فتسوم مستفليو دمر حيلن استراتيجي نايزت أمرت كابناي سعوداوين أزيو زعبيو اتحجز اللو حتى جن أمريكا خساب كندك كيديا زبليو ستيفن اي كوك اني انريكو مالتي العلوي تمر مرم اكلاي مبرقن افريكان نمعكنا زينا ابزهابا مجلسي غزيف حيل لنا انت خنا بتنقاق نتقملو لنا الو بزعباني من مرار كمون سرعتات مغيار كمون ابز حلفه زغبرنايم عينت نغرات ايكوننا نزارب زلنا اب قرب اون مسبركت زبلو سبسلطان عربي زارب نيره نحتي هارينكا نغرات ابو دواي بلنيو وتادراو سغمت نحتي اوش مت عرب نزركبا مراخب نمتقعن كم زي كلون مغباريو امريكان مشارختان نبستنا حزبا خنات كسحبا يخلادين منالبات نابز عبي سرعت انصار تحمق صلوا ايران كعبي خليو أزد ما بقلص زي وجه خوني خليو بزعبازي يزاربو خمزلو رقصنيا يبل أدميرال جيمس جي فوغو كاب مأكل استراتيجي بحري
ንሱ ብዛዕባቲ ካብ 1980 ክሳብ 1988 ኣብ ወሽመጥ ዓረብ ዝተኻየደ ኩናት ተመልኪቱ ታሪኽ ኣብ ዝጠቐሰሉ ኢራናውያን ንመርከብ ኣሜሪካ ድሕሪ ምጥቃዖም ኣሜሪካ ንሓይሊ ባሕሪ ኢራን መጥቃዕቲ ዝፈጸመትሉ ኣጋጣሚ ዘኪሩ ኣድሚራል ፎጎ ኣብ ልዕሊ መርከብ USS ኮል ዝተፈጸመ መጥቃዕቲ ብምጥቃስ እታ መርከብ ኣብ ጥቅምቲ 2000 ኣብ የመን ድሕሪ ምህራማ 17 ኣሜሪካውያን ባሕረኛታት ሞይቶም እዮም። እቲ መጥቃዕቲ ምስ አልቃዒዳ ዝተኣሳሰረ እኳ እንተኾነ ኣብ ልዕሊ እቲ ጉጅለ ግን ዝኾነ ወታደራዊ ግብረ መልሲ ኣይተዋህበን። ድሕሪ ሓደ ዓመት ኣብ 11 መስከረም ግን እንታይ ኣጋጢሙ? መጥቃዕቲ ኣብ ልዕሊ ኣሜሪካ ብምጥቃስ እቲ ወታደራዊ ኣዛዚ ኣድላይነት ወታደራዊ ስጉምቲ ኣስሚሩሉ። ስቴቨን ኤ ኩክ ብወገኑ ናጽነት ጉዕዞ መራኸቢ ምርግጋጽ ቀንዲ ረብሓ ኣሜሪካ እዩ። ከምዚ ዓይነት ጉጅለ ኣብ ልዕሊ እዚ ከባቢ እዚ ስልጣን ከለዎ ምፍቃድ ድማ ኣዝዩ ሓደጋ እዩ ምስ ዝብል ሓሳብ ይሰማማዕ። ኢራን ኣብ ቀይሕ ባሕሪ ኣብ ዝግበር መጥቃዕቲ ሕቲ ብኸመይ ትሳተፍ ኣላ? ጉጅለ ሕቲ ብቐጥታ ብኢራን ዝመሓደራ ይኹን እምበር ኢራን ብኣጽዋር ብገንዘብ ትድግፎ እያ። ሕቲ ናብ ጸረ ኣሜሪካውነትን ጸረ እስራኤልን ፖሊሲታቶም ባዕሎም እዮም መጺኦም ናብዚ ኣንፈት ብኢራን ኣይኮንን ተደፋፊኦም ይብል ሬይ ታከህ ዝተባህለ ተንታኒ ማእከላይ ምብራቕ። በዚ መንጽር ፍጥረት ኢራን እዮም ክንብል ኣይንኽእልን። እዚ ተመሳሳሊ ተሓሳስቦ ዘለዎ ምትእኻብ እዩ ክንብል ንኽእል። ብሓቂ ኣብ ልዕሊ ስዑዳውያን መጥቃዕትን ሙራድ ኣብ ዝግበር ፈተነ ሓባራዊ ረብሓ እዩ። ሕቲ ንኢራን ኣገዳሲ ተራ ይፃወትሉ ኣለዉ። ምክንያቱ ኢራን ብመንገዲ ኣሜሪካ ኣቢላ ኣብ ልዕሊ እስራኤል ፀቕጢ ከተዛይድ ስለ ዘኸላ። ኢራን ማሕበረሰብ ዓለምን ኣሜሪካን ናብ ልዕሊ እቲ እስራኤል ተካይዶ ዘላ መጥቃዕቲ ገለ ዓይነት ፍታሕ ንምምፃእ ዘኽእል ስጉምቲ ክወሰድ ተስፋ ከም እትገብር እቲ ተንታኒ ይግምት። ቡርኪና ፋሶ፣ ማሊ ከምኡውን ኒጀር ኣብ ዞባ ውድብ ኢኮዋስ ዝነበረን ኣባልነት ኣደስኪለን። ኣብ ዝሓለፈ ዓመታት ብዕልዋ ስልጣን ዝጨበጡ ፖለቲካውያን ሓይልታት ቡርኪና ፋሶ፣ ማሊ፣ ኒጀር ኪዳን ሃገራት ሳሕለ ድሕሪ ምምስራተን ካብቲ መጋበርያ ምዃኑ ዝንገረሉ ዞባዊ ውድብ ኢኮዋስ ኣባልነተን ብወግዒ ከም ዝሰረዛ ትማሊ 28 ጥሪ ብሓባር ኣብ ዝገበርኦ ጋዜጣዊ መግለጺ ኣፍሊጠን። ብዙሓት ወገናት ተንተንቲ ፖለቲካ እዚ ኣብ ሳህለ ሰሓራ ወይ ምዕራብ ኣፍሪካ ዘሎ ኩነታት ንረብሓታት ጽልዋን ፈረንሳን ዕላማ ዝገበረ ብሩስያ ዝተደገፈ ወፍርታት ገይሮም ክዛረብሉ ይስምዑ ኣለዉ። እንተኾነ ብመሰረት ሓደ ስሙ ክንዕቅቦ ዝመረጽና ኣብ ቤት ጽሕፈት ሕቡራት ሃገራት ዝስራሕ ኣባልና ኣብ ዓመታዊ ገምጋም ኣቕሪቦ ብዝነበረ ትንታኔ ንፈረንሳ ኣሜሪካ ያ ካብ ምዕራብ ኣፍሪካ ብምስጢራዊ ስርሕታት ተውፅኣ ዘላ ክብል ገሊጹ ምንባሩ ይዝከር። ምንጪ ናሽናል ኤር ኢንተረስት። ሰለስተ ወታደራት ኣሜሪካ ብድሮን ተቐቲሎም። ኣብ ጥቓ ደቡብ ዮርዳኖስን ሶርያን ኣብ ዝርከብ ማዕስከር ወታደራት ኣሜሪካ ብዝተፈጸመ መጥቃዕቲ ድሮን ሰለስተ ወታደራት ኣሜሪካ ከም ዝተቐትሉን ሓያሎ ከም ዝቆሰሉን ተገሊጹ። ፕሬዚደንት ኣሜሪካ ጆ ባይደን እቲ መጥቃዕቲ ብኢራን ዝድገፉ ሕሉፋት ጉጅለታት ከም ዝተፈጸመ ብምግላጽ ኣሜሪካውን ግድን ግብረ መልሲ ከም እትህበሉ ኣተንቢዩ። ኣብ ጥቓት ሓማስ 7 ጥቅምቲ ኣብ ልዕሊ እስራኤል መጥቃዕቲ ካብ ዝፍጽሙ ኣብቲ ዞባ ሞት ወታደራት ኣሜሪካ ከጋጥም እዚ ናይ ፈለማ እዩ። ዮርዳኖስ እቲ መጥቃዕቲ ኣብ ውሽጢ ሶርያ እምበር ኣብ ዮርዳኖስ ከም ዘይተፈጸመ ገሊጻ ኣላ። ኣብቲ ዞባ ቅድሚ ሕጂ ወላኳ ኣብ ልዕሊ ወታደራዊ ማዕስከር ኣሜሪካ መጥቃዕትታት እንተተፈጸመ ኣሜሪካ ሞት ወታደራታ ከም ዘጋጸመ ክትገልጽ ግን እዚ ናይ ፈለማ እዩ። ነቲ መጥቃዕቲ ምን ከም ዝፈጸሙ ክሳብ ሕጂ ዝተገልጸ ነገር የለን። ፕሬዚደንት ጆ ባይደን ኣብ መግለጺኡ ንኹሎም ነቶም ነዚ ዝፈጸሙ ብዝመረጽናይ መንገዲ ተሓታቲ ክንገብሮም ኢና ኢሉ። ዋይት ሃውስ ኣብ ዘውፅኦ መግለጺ ብዛዕባ እቲ ዝተፈጸመ መጥቃዕቲ ንፕሬዚደንት ጆ ባይደን ብመንገዲ ጸሓፍ ምክልኻል ኣሜሪካ ሎይድ ኦስቲንን ካልኦት ሰብ መዝን መብርሂ ከም ዝተዋህቦ ሓቢሩ። ኣስማት ናይቶም ዝተቐትሉን ዝተሃርሙን ወታደራት ኣሜሪካ ብመሰረት ሕጊ ኣሜሪካ ስድሮም ቅድም ክንገሩ ስለ ዘለዎም ኣይተሓበረን ዘሎ። ኣብ ደቡብ ካሮሊና ምብጻሕ ኣብ ምክያድ ዝርከብ ጆ ባይደን ኣብ መገሽኡ እንከሎ እዩ ነቲ ፍጻሜ ተኸታቲልዎ። ሰብ መዚ ኣሜሪካ ካብቶም ኣብቲ መጥቃዕቲ ዝተፈጸመሉ ወታደራዊ ማዕስከር ዝነበሩ ወታደራት ብውሕዱ 34 ኣባላት ስምባዳ ከም ዘጋጥሞምን እቶም ኣካላዊ ማህረምቲ ዘጋጥሞም ንዝሓሸ ሕክምናዊ ክንክን ካብቲ ቦታ ከም ዝተወስዱ ገሊጾም። እቶም ሰብ መዚ እቲ መጥቃዕቲ ድሮን ሓያለ ምንባሩ ብምግላጾም ቁጥሪ ምውታት ካብዚ ዘለዎ ክውስኽ ተኽእሎ ከም ዘሎ ዘንፍት እዩ። ማእከላይ እዚ ኣሜሪካን ጆ ባይደንን ኣብ ዝሃብዎ መግለጺ እቲ መጥቃዕቲ ኣብ ሰሜናዊ ምብራቕ ዮርዳኖስ ተቐትሎ ብሶርያ ታወር 22 ተባሂሉ ኣብ ዝጽዋዕ ወታደራዊ ማዕስከር ኣሜሪካ ከም ዝተፈጸመ ኣፍሊጦም። እንተኾነ ወሃብ ቃል መንግስቲ ዮርዳኖስ ሙሃነድ ማው ባይዲን ንቴሌቪዥን ሃገሩ ኣብ ዝሃቦ መግለጺ እቲ መጥቃዕቲ ኣብ ሶርያ ኣብ ዝርከብ ማዕስከር ኣልጣይፍ ከም ዝተፈጸመ ኣብሪሁ። ሰብ መዚ ኣሜሪካ ኣብ ታሕሳስ ኣብ ዝሃብዎ መግለጺ ካብ 17 ጥቅምቲ ክሳብ እቲ መግለጺ ዝተዋህበሉ ኣብ ኢራቅን ኣብ ሶርያን ኣብ ዝርከብ ማዕስከራት ኣሜሪካ ብውሕዱ 97 ግዜ መጥቃዕቲ ከም ዝተፈጸመ ገሊጾም ምንባሮም ዝዝከር እዩ። ኣብ መጀመርታ ጥሪ ኣሜሪካ ስጉምቲ ሕነ ምፍዳይ ብምውሳድ ኣብ ባግዳድ መጥቃዕቲ ኣየር ብምፍጻም ሓደ ወታደራዊ ሓላፊ መቕተላ ዝዝከር እዩ። ኣሜሪካዊ ጀነራል ስኪው ብራውን ትማል ሰንበት ምስ ማዕከን ዜና ABC ኣብ ዝገበሮ ቃለ መሕተት ሃገሩ ኣብቲ ዞባ ዘላትሉ ቀንዲ ምኽንያት እቲ ዘሎ ግጭት ካብ ዘለዎ ንላዕሊ ንኸየስፋሕፍሕ ንምክልኻል ምዃኑ ገሊጹ። ኣሜሪካን መላፍንታ ዝኾነ ሃገራት በቶም ብኢራን ዝድገፉ ዕጡቓት ሕቲ ኣብ ልዕሊ መራኸቢ ንግዲ ዝፍጽምዎ ዘለዉ ተደጋጋሚ መጥቃዕትታት ንምምካን ኣብ ቀይሕ ባሕሪ ዓስኪሮን ከም ዘለዋ ይፍለጥ። ሕቲ ንሓማስ ዘለዎም ደገፍ ንምግላጽዮም ኣብ ልዕሊ ቦሽመጥ ባቤል መንደብ ዝሓልፋ መራኸብ ተደጋጋሚ መጥቃዕትታት ዝፍጽሙ ዘለዉ። ኣብ ጥሪ እውን ክልተ ኣባላት ሓይሊ ባሕሪ ኣሜሪካ ኣብ ገማግም ሶማልያ
በኋላ ንምንቅስቃስ ጀላቡ ሐማስ ዳሰሳ እናካየዱን ከለው ኣብዚኣቶም ከይተባህሉ ከም ዝጠፍኡ ይፍለጥ። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም